ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ነቕርብ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ንሎሚ ሰሉስ 17 ሕዳር ምሸት ዝተዳለወ ዜናዊ መሰናዶ እንሆ። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንጥታት። ጀራዲን ንኡስ ዞባ ተሰነይ ኣብ ምምላእ ቀረብ ዕዳጋታትን ምፍጣር ዕድላት ሽቕለትን ኣድማዒ ኣበርክቶ ይገብር ኣሎ። ኣብ ንኡስ ዞባ ናቕፋ ንጥፈታት ምዕቃብ ማይን ሓመድን ኣብ ምርጋእ ኣከባቢ ጽቡቕ ውጽኢት ተረኺብዎ። ኣብ ንኡስ ዞባ ሽዕብ ኣብ ዝርግሐ ኣብያተ ትምህርቲ ዝምስገን ገስጋስ ተመዝጊቡ። ኢራን ካብ ኣሜሪካ ክመጻ ንዝኽእል ወተሃደራዊ ተጻብኦ ዓጸፌታ ክትምልሰሉ ምዃና ኣጠንቂቓ። ኤውሮጳ ብዘይ ደገፍ ኣሜሪካን ኔቶን ጸጥታኣ ከተውሕስ ከም ዘይትኽእል ተገሊጹ። ኣብ ፔሩ ዓሚቕ ፖለቲካዊ ቅልውላው ከም እተፈጥረ ተቓሊሑ። ጀራዲን ንኡስ ዞባ ተሰነይ ኣብ ምምላእ ቀረብ ዕዳጋታትን ምፍጣር ዕድላት ሽቕለትን ብቐሊል ዘይጥመት ኣበርክቶ ይገብር ከም ዘሎ ተሓቢሩ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኤርምያስ ገብረልዑል ከቕርቦ እዩ። ኣብ ንኡስ ዞባ ተሰነይ ወሰናስን ሩባ ጋሽ ዝለምዕ ዘሎ ጀራዲን ኣብ ምምላእ ጠለባት ኣሕምልትን ፍረታትን ከምኡውን ኣብ ምፍጣር ዕድል ሽቕለት ዕዙዝ ግደ የበርክት ኣሎ። ኣብ ምምሕዳር ንኡስ ዞባ ተሰነይ ሓላፊ ኣሃዱ ቁጠባዊ ልምዓት ኣቶ ኢድሪስ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ መስኖ ኣገባብ ዝለምዕ 2000 ሄክታር ከም ዘሎ፣ ዝሰፍሐ ካብኡ ድማ ኣብ ምህርቲ ኣሕምልቲ ዘተኮረ ኮይኑ፣ ብውሱን መጠን ባናና፣ ለሚንን ኣራንሽን እውን ከም ዘልምዖ ኣብሪሁ። ነዚ ንጥፈታት እዚ ንምትብባዕን ንምድንፋዕን መንገዲ ሚኒስትሪ ሕርሻ ሞያዊ ምኽሪ፣ ከምኡውን ቀረባት ድኹዒ፣ ዘርእን ጸረ ባልዕን መጠናዊ ደገፍ ከም ዝግበር ዝሓበረ ኣቶ ኢድሪስ፣ ሓረስቶት ንዘካይድዎ ጻዕሪ ሞጊሱ። ኣብዚ ጋሽ ዝሓልፈሉ ቦታታት ኣስታት 2000 ሄክታር ዝኸውን ብመስኖ ዝለምዕ ከም ዘሎ፣ ኣብዚ ሓረስቶት፣ ኣብዚ 2000 ሄክታር ዝጥቀሙ ሓረስቶት፣ ክሳብ 172 ሓረስቶት ዝበጽሑ ኣለዉ። ኣብዚ ገለ ብሚኒስትሪ ሕርሻ ከም ድኹዒ፣ ዘርኢ፣ ጸረ ባልዕ፣ መድሃኒት በቲ ዓቕሚ ቀረብ ይቕረበሎም እዩ። ቀንዲ መሓነቖ ልምዓት ምስ ዕዳጋ ዝተኣሳሰር ምዃኑ ዝጠቐሰ ኣቶ ኢድሪስ፣ ሓረስቶት ብመንጽር ዘካይድዎ ጻዕርን ወጻኢታትን ፍርያቶም ብቐጥታ ናብ ኣህለኽቲ ዘቕርብሉ ባይታ ስለ ዘይብሎም፣ ኣደዳ ኣብ መንጎ ዝርከቡ ነጋዶ ከም ዝኾኑ፣ ኣብ ግዜን ኣመራርጻ ዘርእን እውን ርኡይ ጉድለት ስለ ዘሎ፣ ውሱን ፍርያት ኣብ ውሱን ግዜ ብሓደ ኣብ ዝኣትወሉ ኣብ ክሳራ ክወድቁ ከም ዝረኣዩ ሓቢሩ። ኣብዚ ቁሩብ እቲ ከም ጸገም ዘሎ፣ እዞም ሓረስቶት እዚኦም ኣብዚ ዘለዎ ቦታ ናይ ዕዳጋ ጸገም ኣለዎም። እዞም ኣብ መንጎ ሓረስታይን ኣብ መንጎ ህዝብን ዝርከቡ ናይ ጅምላ ይኹን ናይ ካልእ ኣሕምልቲ ዝሸይጡ ዳርጋ ተረባሕቲ ካብቲ ሓረስታይ ንላዕሊ ንሶም እዮም ዝኸውን። እዚኣን ከኣ ምኽንያቱ እቲ ሓረስታይ ብዝረኸቦ ኣፍርዩ ኣብታ ዝረኸቦ ዕዳጋ ይሸይጦ። ክልተ መፍትሒ ኣለዎ እዚ ነገር እዚ። ብክልተ መንገዲ ክፍታሕ ይከኣል። ሓደ፣ እቲ ማሕበር ነቲ ሓረስታይ ጋይድ ክገብሮም ክኽእል ኣለዎ። ካለንደር ናይ ዘርኢ ከውጽእ ኣለዎ። ቦታታት መቓቒሉ፣ እዚ በዚ ዘሎ ሸነኽ ኮመዶሮ ዝርኡ፣ በዚ ዘሎ ሸነኽ ሽጉርቲ ዝራእ፣ በዚ ዘሎ ሸነኽ ባምየ ዝራእ ኢሉ ሓደ መምርሒ ኣውጺኡ ክሕዝ ክኽእል ኣለዎ። እዛ እንተገይሩ ሕጂ እቲ ዘምጽኦ ክቆጻጸሮ ይኽእል። ካልኣይ ነገር ከኣ ካብ ኣብ ዕዳጋ ኣብ ነጋዶ ዝወርድ እቲ ፍርያት ናቶም እቲ ማሕበር ባዕሉ ሓላፍነቱ ወሲዱ እቲ ንብረት ናይ ሓረስታይ ኣኪቡ ባዕሉ ዕዳጋ ክፈጥረሉ ክኽእል ኣለዎ። ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ተሰነይ ኣቶ እድሪስ ኣሕመድ ኣብ መወዳእታ፣ ነቲ ብቐጻሊ ዘጋጥም ዘሎ ጸገማት መሰረታዊ ፍታሕ ክግበረሉ ምእንቲ፣ እተን ብደረጃ ዞባን ንኡስ ዞባን ቆይመን ዘለዋ ማሕበራት ኣወዳድበን ኣሓይለን መምስ ዝምልከተን ኣካላት መንግስቲ ብምርዳእ ፍታሕ ክረኽባሉ፣ ኣብ ኣዘራርኣ ድማ ምስ ሞያውያን ሕርሻ ብምልዛብ ወቕቲ ዝሓለወን ዝኑቕነት ዘለዎን ሜላታት ምኽታል ከም ዘድሊ ኣረዲኡ። ህዝቢ ንኡስ ዞባ ናቕፋ ማይን ሓመድን ንምዕቃብ ንኣስታት ኣርባዕተ ኣዋርሕ ዘሰላሰሎ ንጥፈታት ኣከባቢ ኣብ ምርጋእን እቶት ሕርሻ ኣብ ምኽዕባትን ጽቡቕ ውጽኢት ከም ዝረኸበሉ ገሊጹ። ኤሪና ዝተወከሰቶም ነበርቲ ምምሕዳራት ከባቢ በያን፣ ሞዓን ኣበሎን ሓመድ ናይቲ ከባቢ ብፍግረ መሬት እናተባሕጎገ ይኸይድ ምንባሩ ብምጥቃስ፣ በብዓመቱ ብወፈራ መልክዕ ኣብ ቦታታት ሕርሻ፣ ጎቦታትን ስንጭሮታትን ክሰርሕዎ ብዝጸንሑ ዛላታትን ከትርታትን ግን ክረግእ ከም ዝኸኣለ ሓቢሮም። ብደገፍ መንግስቲ በብኸባቢኡ ዝተሰርሐ ዲጋታትን ራህያታትን ኣብ ርእሲ እቲ ጸገም ዝስተ ማይ ሰብን ጥሪትን ምቅላሉ፣ ኣብ ምህብታም ትሕተ ባይታዊ ማይ ልዑል ኣበርክቶ ከም ዝገበረ ዝገለጹ ወሃብቲ ርእይቶ፣ በብእዋኑ ዝካየድ ምስራሕ ዛላታትን ከትርታትን ኣብ ምፍዋስ ማይ ኩዖታትን ምክልኻልን ድበትን እውን ርኡይ ግደ ከም ዘለዎ ኣብሪሆም። እቶም ነበርቲ ብዘይካዚ መስመራት ናቕፋ ኣፍዓበት፣ ናቕፋ ኣግራዕን ናቕፋ ኣዶብሓን ዝርከብዎም ሓያሎ ናይ ሓመድ ጽርግያታት ከም ዝጸገኑ ወኪል ኤሪና ሓቢሩ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ናቕፋ ኣቶ መሓመድ ዓሊ ጃበራ ኣብ ዝሃቦ ሓበሬታ፣ ዛላታትን ከትርታትን ብምስራሕ ክፍወስ ዝተመደበ ከባቢታት ብመጽናዕቲ ተለልዩ ብምጽንሑ፣ ኣብ ኣድማዕነት ናይቲ ዕዮ ልዑል ተራ ከም ዝነበሮ ብምጥቃስ፣ እቲ ንጥፈት ኣብ ምኽዕባት እቶታውነት ዘይነዓቕ ኣበርክቶ ከም ዝህልዎ ኣሚቱ። ኣብ ንኡስ ዞባ ሽዕብ ምዕሩይ ዝርግሐ ኣገልግሎት ትምህርቲ ንምርግጋጽ ብዝተገብረ ጻዕሪ ተጨቢጡ ዘሎ ዓወት ዝምስገን ምዃኑ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሙሳ ኣደም ገሊጹ። ንኤሪና ኣብ ዝሃቦ ሓበሬታ መምህር ሙሳ፣ ኣብ ጽባሕ ናጽነት ኣዝየን ውሑዳትን ኣብ ውሱን ከባቢታት ዝተሓጽራን ኣብያተ ትምህርቲ ጥራይ ምንባረን ጠቒሱ፣ መንግስትን ህዝብን ብዘካየድዎ ሓያልን ውሁድን ጻዕሪ ኣብዚ ግዜ እዚ ካብ መዋእለ ህጻናት ክሳብ ካልኣይ ደረጃ ዝተዘርግሓ 22 ኣብያተ ትምህርቲ ከም ዘለዋ ኣብሪሁ። ሰበኽ ሳግማዊ መነባብሮ ህዝብን ኣብ ትምህርቲ ዝጸንሐ ኣመለኻኽታን ኣብ ግምት ብምእታው እቲ ገስጋስ ዓብዩ ዝበለ መምህር ሙሳ፣ ኣብ ፈለማ ናጽነት ዝነበረ ካብ ኣማኢት ዘይሓልፍ ቁጽሪ ተምሃሮ ኣብዚ እዋን እዚ ልዕሊ 4400 ከም ዝበጽሐ ሓቢሩ። ኣብዚ ግዜ እዚ ኣብ መደባት ቅድመ ትምህርቲ፣ ትምህርቲ ንዓበይቲ፣ ምዕሩይ ተሳታፍነት ደቂ ኣንስትዮን ምብራኽ ብቕዓት ተምሃሮን ብዝለዓለ ይስራሕ ከም ዘሎ ዝጠቐሰ መምህር ሙሳ፣ ንዝበለጸ ውጽኢት ጉዳይ ሰበኽ ሳግማዊ መነባብሮ ፍታሕ ክናደየሉ ኣዘኻኺሩ። ሓላፊ ቤት ጽሕፈት ትምህርቲ ንኡስ ዞባ ሽዕብ መምህር ሙሳ ኣደም ኣብ መወዳእታ፣ ዛጊት ተመዝጊቡ ዘሎ ዓወት ኣተባባዒ እኳ እንተኾነ፣ ኣብቲ ዝድለ ሸቶ ንምብጻሕ ገና ሓያል ጻዕሪ ከም ዘድሊ ኣገንዚቡ። ኣብ ንኡስ ዞባ ኣፍዓበት ምምሕዳር ከባቢ ፈልከት ኣብ መዐደሊ ነቑጣታትን ምንጪ ጸሓያዊ ጸዓትን ኣጋጢሙ ብዝነበረ ምብልሻው ዝተኸስተ ጸገም ዝስተ ማይ መንግስቲ ብዝወሰዶ ስጉምቲ ከም እተፈትሐ ነበርቲ ገሊጾም። ብመሰረት ሓበሬታ እቶም ነበርቲ፣ ድሕሪ ምብልሻው ናይቲ ፕሮጀክት ን3 ሰዓታት ተጓዒዞም ጽሬቱ ዘይተሓለወ ማይ ክሰትዩ ምጽንሖም ብምዝካር፣ ኣብዚ እዋን እዚ ግን ሽግሮም መፍትሒ ከም ዝረኸበ ኣብሪሆም። ሓላፊ ጨንፈር ጸዓት ዞባ ሰሜናዊ ቀይሕ ባሕሪ ኣቶ ኣሕመድ ኣደም ኣብ ዝሃቦ ሓበሬታ፣ ብጸሓያዊ ጸዓት ዝሰርሓ ክልተ ነቑጣታት መዐደሊ ማይን ናይ ኢድ ፖምፓን ካብ ስራሕ ወጻኢ ኮይነን እኳ እንተጸንሓ፣ ብዝተገብረለን ጽገና እቲ ተኸሲቱ ዝጸንሐ ጸገም ከም እተፈትሐ ኣረዲኦም። ኣቐዲሙ እውን ኣብ ምምሕዳራት ከባቢ ናሮ ተባዕትን ናሮ ኣንስን ዝተበላሸወ ፕሮጀክታት ማይ ተዓርዩ ዳግማይ ኣገልግሎት ከም ዝጀመረ ወኪል ኤሪና ሓቢሩ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብወገኑ፣ ኣብ ንኡስ ዞባ ኣፍዓበት ዝተበላሸወ ብጸሓያዊ ጸዓት ብናይ ኢድ ፖምፓን ዝሰርሕ ፕሮጀክታት ማይ ብምጽጋኑ፣ ህዝቢ ዝረኸቦ መስተርሆ ብምጥቃስ፣ ንቐጻልነቱ ውሕሉል ኣተሓሕዛን ግቡእ ክንክንን ክግበረሉ ኣዘኻኺሩ። ፈልከት ካብ ኣፍዓበት ንሸነኽ ሰሜናዊ ምዕራብ 10 ኪሎ ሜተር ርሒቓ ትርከብ። ኣብ ዞባ ደቡብ ቀይሕ ባሕሪ ንጥፈታት ምርባሕ ደርሁ ዕቤት ከም ዘመዝገበ ካብ ክፍሊ ሕርሻን መሬትን ሓላፊ ጨንፈር ሃብቲ እንስሳ መንእሰይ ሃብተማርያም ኣብርሃም ገሊጹ። ኣብቲ ዞባ ቁጽሪ ኣብ ምርባሕ ደርሁ ዝነጥፉ እናወሰኸ ምምጽኡ ዝጠቐሰ መንእሰይ ሃብተማርያም፣ እዚ ውጽኢት ዝተዋህበ ኣስተምህሮታት፣ ዝተገብረ ሓገዛትን ብግብሪ ዝተረኣየ ረብሓታትን ከም ዝኾነ ሓቢሩ። ምርባሕ ደርሁ ኣካል ንኡስ ጥሙር ስድራ ቤታዊ ሕርሻዊ ንጥፈት ከም ዝኾነ ብምግላጽ ድማ፣ ካብ ምውሓስ ቀረብ መኣዛዊ መግቢ ስድራ ቤት ሓሊፉ ቁጠባዊ ረብሓታት እውን ከም ዘለዎ ኣረዲኡ። መንእሰይ ሃብተማርያም ኣብ መወዳእታ፣ ኣብዚ ዓመት እዚ ጎኒ ጎኒ ምዕዳል ጨቓዊት ንመግቢ ደርሁ ዝውዕል ሓገዝን ስልጠና ኣገባብ ምርባሕን ከም እተዋህበ ብምሕባር፣ እቲ ዞባን ጸጋታቱን ንምርባሕ ደርሁ ምቹእ ስለ ዝኾነ፣ ኣርባሕቲ ምህርቶም ኣብ ምዕባይ ጻዕሮም ከሐይሉ ኣዘኻኺሩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኢራን ካብ ኣሜሪካ ክመጽኣ ንዝኽእል ወተሃደራዊ ተጻብኦ ዓጸፌታ ክትምልሰሉ ምዃና ብ16 ሕዳር ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት፣ ፕረዚደንት ዶናልድ ትራምፕ ኣብ ልዕሊ መማዕበሊ ዩራንየም ኢራን መጥቃዕቲ ክካየድ እማመ ከም ዘቕረበ መጽሔት ኒው ዮርክ ታይምስ ኣብ ናይ ዝሓለፈ ሰሙን ሕታማ ድሕሪ ምስፋራ እዩ። ፕረዚደንት ትራምፕ ነቲ እማመ ከም ዘቕረበ ዝግለጽ ዘሎ፣ ኢራን ኣብ ውሽጢ 5 ዓመታት ንመጠን ፍርያት ዩራንየም ብ12 ዕጽፊ ከም ዘዕበየቶ ተቖጻጻሪ ኒኩለሳዊ ኣጽዋር ሕቡራት ሃገራት ኣብ ዝሕብረሉ ዘሎ እዋን እዩ። እንተኾነ ግን፣ እተማዕብሎ ዩራንየም ንሰላማዊ መዓላታት ጥራይ ከም ዘገልግል ዝሓበረት ኢራን፣ ኣብ ልዕሊ እቲ ትካል ክውሰድ ዝኽእል መጥቃዕቲ ቀጥታዊ መልሰ ግብሪ ከም እትህበሉ ኣፍሊጣ ኣላ። ኢራን ኣብ ዝሓለፈ ቀረባ ኣዋርሕ ኣብ ልዕሊ መማዕበሊ ዩራንየም ዝተኻየደ መጥቃዕቲ ብኣሜሪካ ከም እተሃንደሰ እያ ክትወቅስ ጸኒሓ። እታ ሃገር ናይ ትሕተ ባይታ መማዕበሊ ዩራንየም ትሃንጽ ከም ዘላ ኣሜሪካ ክትወቅስ ምጽንሓ ይፍለጥ። ወተሃደራውን ዲፕሎማስያውን ዘይምቅዳው ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ጸብጻባት ይጠቕሱ። ኤውሮጳ ንዝመጽእ ዓሰርተታት ዓመታት ብዘይ ደገፍ ኣሜሪካን ኪዳን ሰሜን ኣትላንቲክ ኔቶን ጸጥታኣ ከተውሕስ ከም ዘይትኽእል ሚኒስተር ምክልኻል ጀርመን ገሊጻ። እታ ጀርመናዊት በዓልቲ ስልጣን ነዚ ዝሓበረት፣ ፕረዚደንት ፈረንሳ ኢማኑኤል ማክሮን ንወተሃደራውን ጸጥታውን ርእሰ ምርኮሳ ኤውሮጳ ብዝምልከት ድሕሪ ዝሃቦ መግለጺ እዩ። ኤውሮጳ ኣብቲ መዳይ ርእሳ ክትክእል ነዊሕ ዓመታት ክወስደላ ከም ዝኽእል ዝገለጸት ሚኒስተር ምክልኻል ጀርመን፣ ሓገዝ ኔቶ ክትጽበ ግድን ምዃኑ ኣረዲኣ። ኤውሮጳ ነቲ ካብ ኣሜሪካን ኔቶን ትረኽቦ ዘላ ኒውክለሳዊ ይኹን ካልእ ዝተራቐቐ ወተሃደራዊ ኣጽዋር ከተማዕብል ዓቕሚ ከም ዝሓጽራ እውን ብተወሳኺ ሓቢራ። ኣብዚ እዋን እዚ ጸጥታ ኤውሮጳ ንምውሓስ ኣስታት 76,000 ሰራዊት ኣሜሪካ ኣብታ ኣህጉር ተዋፊሩ ከም ዘሎ ጸብጻባት ይሕብሩ። ባይቶ ፔሩ ኣብ ሃገሩ ተፈጢሩ ንዘሎ ዓሚቕ ፖለቲካዊ ቅልውላው ንምህዳእ ኣብ ውሽጢ ሓደ ሰሙን ጥራይ ሰለስተ መሰጋገሪ ፕረዚደንታት ክመርጽ ከም እተገደደ ተገሊጹ። ዝሓለፈ ሰሙን በብመዓልቱ ዝተመርጹ ክልተ ፕረዚደንታት ብኡ ንብኡ መዝነቶም ከም ዝገደፉ ዝሕብሩ ጸብጻባት፣ እቲ ባይቶ ትማሊ 16 ሕዳር ሳልሳይ መሰጋገሪ ፕረዚደንት ከም ዝመረጸ ኣረዲኦም። ይኹን እምበር፣ ኣብታ ሃገር ዝተጀመረ ፖለቲካውን ማሕበረ ቁጠባውን ምርግጋእ ንምውሓስ ዝጽውዕ ናይ ተቓውሞ ሰልፍታት ክሃድእ ከም ዘይከኣለ ዝጠቕሱ ተዓዘብቲ፣ እዚ ተመሪጹ ዘሎ ሳልሳይ ፕረዚደንት እውን ከቢድ ብድሆ ክገጥሞ ከም ዝኽእል ይእምቱ። ኣብ ፔሩ ዝካየድ ዘሎ ናይ ተቓውሞ ሰልፍታት ኣብ ዝሓለፈ ቀረባ ዓመታት ኣብታ ደቡብ ኣሜሪካዊት ሃገር ካብ ዝተኻየደ ተመሳሰልቲ ሰልፍታት ዝዓበየ ምዃኑ እዩ ዝግለጽ። እቲ ናይ ተቓውሞ ሰልፊ ናብ ህዝባዊ ናዕቢ ብምምርሑ ሰብኣውን ንዋታውን ክሳራታት ከም ዝወረደ ናይ ቀረባ ተዓዘብቲ ሓቢሮም። በዓል መዚ ምቁጽጻርን ምርግጋጽን ብቕዓት መግብን መድሃኒትን ሕቡራት መንግስታት ኣሜሪካ ኣብ ዝመጽእ ወርሒ ታሕሳስ ብውሕዱ ክልተ ዓይነታት ክታበት ኮሮና ቫይረስ ኣብ ኣገልግሎት ንኽውዕል ፍቓድ ክህብ ከም ዝኽእል ይግለጽ ኣሎ። እዚ ዝተሓበረ ሞደርና ዝተባህለ ኩባንያ መድሃኒት ዘማዕበለ ክታበት ኮቪድ-19 ብዝተኻየደሉ ኣፈናዊ መርመራታት ናይ 94.5 ሚእታዊት፣ ብፋይዘር ዝተባህለ ኩባንያ መድሃኒት ዝማዕበለ ካልእ ዓይነት ክታበት ድማ ናይ 90 ሚእታዊት ብቕዓት ከም እተረኽቦ ድሕሪ ምቅልሑ እዩ። እዚ ብኣሜሪካውያን ኩባንያታት ዝማዕበለ ክልተ ዓይነታት ክታበት ተወሳኺ ናይ ብቕዓት ፈተነታት ክካየደሉ እኳ እንተኾነ፣ ናይ ህጹጽ እዋን ፍቓድ ክሕተተሉ ከም ዝኽእል እዮም ዝሕብሩ ዘለዉ። ብመሰረት ዝወጸ መግለጺ፣ እቲ ብኩባንያ ፋይዘር ዝማዕበለ ክታበት ኣብ ኣሉታ 70 ዲግሪ ሴንቲግሬድ ክዕቀብ ዘለዎ ክኸውን ከሎ፣ እቲ ብኩባንያ ሞደርና ዝማዕበለ ግን ኣብ ንቡር መዝሓሊ ሪፍሪጀተራት ክዕቀብ ዝኽእል እዩ። ክኢላታት ጥዕና፣ እዚ ተስፋ ተነቢርዎ ዘሎ ክታበት ጸረ ኮቪድ-19 ምስቲ ብሩስያ ዝማዕበለ ስፑትኒክ 5 ዝተሰምየን ናይ 92 ሚእታዊት ብቕዓት ዝተረኽቦን፣ ከምኡውን ብኻልኦት ሃገራትን ብሕታውያን ኩባንያታትን ዝምዕብል ዘሎን ክታበታት፣ ዓለምና ነቲ ልዕሊ 54 ሚልዮን ሰባት ለኺፉን ልዕሊ 1.3 ሚልዮን ቀዚፉን ዝርከብ ለብዒ ንምምካት ዝኽእል ዓቕሚ ተጥሪ ከም ዘላ ዘረጋግጽ እዩ ክብሉ ይገልጹ ኣለዉ። ካብ ሎሚ 17 ሕዳር ብማንዛ ኣብ ዝካየድ ዓመታዊ ኣኼባ መራሕቲ ኣባል ሃገራት ውድብ ብሪክስ፣ ወግዓዊ ጸረ ሽበራ ስትራተጂ ናይቲ ውድብ ክውጠን ትጽቢት ከም ዝግበር ምስቲ ውድብ ቅርበት ዘለዎም ተንተንቲ ገሊጾም። እቲ ውድብ ብመሰረት ዘውጽኦ መግለጺ፣ እቲ ብመሪሕነት ሩስያ ዝሰላሰል ኣኼባ ሽርክነት ብሪክስ ንኣህጉራዊ ርጉእነት፣ ሓባራዊ ጸጥታን ምህዞኣዊ ምዕባለን ኣብ ትሕቲ ዝብል ቴማ ከም ዝካየድ፣ ሽርክነት ኣባል ሃገራት ኣብ ርጉእነት፣ ጸጥታን ቃልሲ ኣንጻር ሽበራን ከም ዘተኩር ኣረዲኡ። ኣብ 2016 እቲ ውድብ ሽበራ ንምቅላስ ሓባራዊ ናይ ክኢላታት ጉጅለ ምቋሙ፣ ዝወጽኣ ኣፈናዊ ስትራተጂ ድማ ቀዳማይ ሓላፍነት ኣባል ሃገራት ሽበራዊ መጥቃዕትታት ምክልኻልን ምብዳህን ከም ዝኾነ ከም ዘነጽር ዝጠቐሱ ተንተንቲ፣ ኣብዚ ኣኼባ ኣንጻር ሽበራ ኣብ ዘሎ ተሪር መርገጽን ክውሰድ ኣብ ዘለዎ ስጉምታትን ዘተኮረ ዝርርብ ከም ዝካየድ ንጹር ኮይኑ ከም ዘሎ ሓቢሮም። ብዘይካዚ ኣባል ሃገራት ኣብ ምምካት ብሰንኪ ለብዒ ኮሮና ቫይረስ ኣጋጢምወን ዘሎ ቁጠባዊ ውድቀት ንምምካት ኣብ ዘኽእል ምትሕብባርን ሽርክነትን ክዝትዩ ከም ዝኾኑ እውን ተገሊጹ ኣሎ። ብኻልእ ወገን መራሕቲ ኣባል ሃገራት ብሪክስ ኣንጻር ለብዒ ኮቪድ-19 ኣብ ዝካየድ ዘሎ ንጥፈታትን ኣብ ምቕርሐ ዝማዕበለ ዓይነታት ክታበትን እውን ክዘራረቡ ትጽቢት ይግበር። ውድብ ሃገራት ብሪክስ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ይሓቁፍ። ኣስታት 260 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ትማሊ 16 ሕዳር ኣብ ደሴት ፕሮቪደንሽያ ናይ ኮሎምቢያ ዝበጽሐ ትሮፒካዊ ህቦብላዊ ማዕበል ኣዮታ ልዕሊ 98 ሚእታዊት ካብ ጠቕላላ ትሕተ ቅርጽን ንዋትን ናይታ ደሴት ከም ዘዕነወ መንግስቲ ኮሎምቢያ ኣፍሊጡ። ፕሬዚደንት ኮሎምቢያ ኢቫን ዶኩ ኣብ ዝሃቦ ጋዜጣዊ መግለጺ፣ ክሳብ ክንድኡ ሓይሊ ዘለዎ ህቦብላዊ ማዕበል ኣብዚ ዓመት ኣብ ወሰናስን ኮሎምቢያ ክበጽሕ እዚ ናይ ፈለማ ምዃኑ ብምጥቃስ፣ ክወርድ ዝኽእል ዕንወትን ሰብኣዊ ጉድኣትን ንምግታእ ዜጋታት ናብ ውሑስ ከባቢ ክግዕዙን ቅድመ ምድላዋት ከሐይሉን ጸዊዑ። እቲ ህቦብላዊ ማዕበል ሎሚ ወሰናስን ኒካራጓ ከም ዝበጽሐ ዝሕብሩ ጸብጻባት፣ ኣብቲ ዝሓለፈ ሰሙን ብዝተኸስተ ህቦብላዊ ማዕበል ኤታ ዝወረደ ዕንወት ስምብራቱ ገና ዘይሓወየ ዘሎ ከባቢታት፣ ተወሳኺ ሰብኣውን ንዋታውን ዕንወት ከየውርድ ከም ዘስግእ ኣሚቶም። ኣብ ዝሓለፈ ሰሙን ኣብ ሃገራት ማእከላይ ኣሜሪካን ካሪብያንን ዝበጽሐ ህቦብላዊ ማዕበል ኤታ ህይወት 187 ሰባት ከም ዝቐዘፈ፣ ከምኡውን ሰፊሕ ንዋታዊ ትሕተ ቅርጻውን ኣከባብያውን ዕንወት ከም ዘውረደ ይዝከር። ንሎሚ ሰሉስ 17 ሕዳር ምሸት ዝተዳለወ ዜናዊ መሰናድኦ ኣብዚ ዛዚሙ ኣሎ። ብሩኽ ምሸት።